2011 ሊብያ ዕግርግር ድሕሪ ምኽሳቱ ዘስዓቦ እንድሕር ነይሩ ኮይኑ ምውዳቕ ሙዓመር ኣልቀዛፊ እዩ። እዚ ድማ ህይወቶም ንምቕያር ኢሎም ካብ ኩሉ ጫፋት ኣፍሪቃ ዝውሕዙ ስደተኛታት በቲ ሓደገኛ መንገዲ ክሰግሩ መንገዲ ከፊቱሎም ጸኒሑ። ካብ ቀረባ ግዜ ጀሚሩ ግን ኩነታት ሊብያ ካብ ዝኸፍአ ናብ ዝበኣሰ ስለ ዝኸደ ነቶም ስደተኛታት ኣደዳ ቅትለትን መቕዘፍትን ገይርዎም ይርከብ። ኣብዚ ቀረባ እዋን ድማ ኣፍሪቃ ሕብረት ምስ ሃገረ ሩዋንዳ ብምትሕብባር ኣስታት 30,000 ሰባት ክቕበል ምዃኑ ኣፍሊጡ። ድሕሪ ምምጻእ ፕሬዝደንት ኪጋመ፣ ሩዋንዳ ሓንቲ ካብተን ቅልጡፍ ምዕባለ ተርኢ ዘላ ሃገር ኮይና፣ ነዚ ሕጂ እዋን ዝተወሰነ መስርሕ ምግዓዝ ስደተኛታት ድማ መርኣያ ብሉጽነትን መንፈዓቱን ከም ምዃኑ ይንገር። ፕሬዝደንት ኪጋመ ብዛዕባ ስደተኛታት ኣመልኪቱ ኣብ ዝሃቦ መደረ፣ እዚ ፍጻሜ እዚ ታሪኻዊ ፍጻሜ እዩ። ምኽንያቱ ቅድሚ ሕጂ ዘይተራእየ ኣፍሪቃዊ ንኣፍሪቃዊ ሓዉ ይረድእ ብምህላዉ። ኣብዚ ውሳኔ ንኽንበጽሕ ካብ የሕዋትና ኒጀር ኢና ተማሂርና። ስለዚ ነፍሲ ወከፍ መራሒ ነዞም ኣብ ሽግር ዘለዉ ኣፍሪቃውያን የሕዋቱ ክረድእ ይግባእ ብምባል ዘረብኡ ዛዚሙ። ሓላፊት ኮሚሽነር ኣፍሪቃ ሕብረት ዝኾነት ወይዘሮ ኣሚራ ኣልፈድል ብወገና፣ ሩዋንዳውያን ዝወሰድዎ ስጉምቲ ንደቂ ኣህጉሮም ምሕጋዝ ክምስገኑን ክድነቑን ይግባእ ድሕሪ ምባል፣ ካልኦት ኣፍሪቃውያን ድማ ኣሰሮም ብምኽታል ነዚ ሰናይ ተግባር ክስዕብዎ ተላብያ። ኣሚራ ኣስዒባ ዝሃበቶ ብዛዕባ እቲ መስርሕ ምስግጋር ስደተኛታት ካብ ሊብያ ናብ ሩዋንዳ ምስ ገዓዙ መጻንሒ ዝኸውን ኣባይቲ ተዳልዩሎም ከም ዘሎ ሓቢራ። እቶም ናብ ሃገሮም ክምለሱ ዝደልዩ ድማ ውሕስነቶም ተራእዩ ክፍጸም ምዃኑ ኣብሪሃ። እንተኾነ ግን ሩዋንዳ ብትሑት ቁጽሪ ኣብ 2015 ዝወሰደቶ ተመሳሳሊ ስጉምቲ ዝበዝሑ ኤርትራውያን ዝርከብዎም ኣብ ሩዋንዳ ከም ዘይጠዓሞም፣ በቲ ምኽንያት ድማ ዝበዝሑ ናብ ዩጋንዳ ከም ዝገዓዙ ኣይርሳዕን።